ገዳም ደብረ ሲና 70 ኪሎ ሜትር ካብ ኣስመራ ናብ ዒላ በርዕድ፣ ካብ ዒላ በርዕድ ድማ ንየማን ብእግሪ መንገዲ 2 ሰዓት ድሕሪ ምጉዓዝ ኣብ ውሽጢ ዞባ ዓንሰባ ከባቢ መንሳዕ ዝርከብ ኮይኑ፣ ብ328 ክሳብ 330 ዘሎ ዓመተ ምህረት ኣቆጻጽራ ግእዝ ብኣባ ሰላማ ከሳቴ ብርሃን ድሕሪ ምምስራቱ፣ 474 ዓመተ ምህረት ብኣባ ዮሃኒ ተገዲሙ፣ ማለት እውን ከም ገዳም ስሩዕ ኣገልግሎቱ ዝጀመረ ዓብይን ጥንታውን ገዳም እዩ። ይኹን እምበር፣ ቅድሚ ልደተ ክርስቶስ ስርዓተ ኣምልኾ ይፍጸመሉ ከም ዝነበረ ይግለጽ። ኣዴና ቅድስት ድንግል ማርያም ካብ ገጽ ንጉስ ሄሮድስ፣ ማለት እውን ካብ ቤተልሔም ናብ ግብጺ ኣብ ዝተሰደደትሉ ግዜ፣ ንትበልዖ ምግቢ ይኹን ንትሰትዮ ማይ ምስ ሰኣነት፣ ፍቑር ውላዳ ኢየሱስ ክርስቶስ ዝተባረኹን ዝተሓርዩን ህዝቢ ተቐበልቲ ኣጋይሽ ኣብ ወገን ደቡብ ከም ዘለዉ ንኣዲኡ ብምምልካት፣ ኣብ ዘመን ንጉስ ባዜን ብ1 ጉንበት ምስ ዮሴፍን ሶሎሜን ብምድረ ናግራን ኣቢላ ኣብ ደብረ ሲና ኣብዛ ሕጂ ቤተ መቕደስ ኮይና ዘላ በዓቲ ወለንሳ ጎይታ ብኢዱ ብምድህሳስ ብተኣምራት ኣፍ ደገን መስኮትን ምስ ከፈተላ ኣብኣ ተቐመጠት። ሎሚ እዛ በዓቲ ቤተ መቕደስ ኣፍ ደገኣ ክልተ እግሪ ከም ዘይብሉ መንበር እያ ትመስል። ብምስትውዓል ንዝረኣያ ኸዓ መሬት ዝተንከፈት ኣይትመስልን። ንጉስ ባዜን ምምጻእ ቅድስቲ ድንግል ማርያም ናብ ደብረ ሲና ብሕልሚ መልኣኽ እግዚኣብሔር ምስ ነገሮ፣ ሰራዊቱ ኣኸቲሉ ካብ ኣክሱም ናብ ደብረ ሲና መጸ። ኣብ ውሽጢ እቲ ብተኣምራት ዝተኸፍተ በዓቲ ምስ ረኣዮም፣ ብገጹ ተደፊኡ ሰገደሎም። በቲ ዝረኸቦ ናይ በረከት ሱታፌ ድማ ብሓጎስ ንኣምላኹ ኣመስገነ። ብዙሕ ሽግ ብምውላዕ እውን ዓብዪ ድግስ ገበረ። ደብረ ሲና ገዳም ቅድስቲ ድንግል ማርያም ክትከውን ድማ ፈቐደ። ኣብ ደብረ ሲና 4 ወርሒ ተቐሚጣ ናብ ኢትዮጵያ ክትከይድ ከላ፣ ንንጉስ ባዜን በቲ ዝገበረላ ሰናይ ተግባር ብኢድ ውላዳ ባረኸቶ። እዛ ዓሪፈላ ዝቐነኹ ቦታ ዝተባረኸትን ዝተቐደሰትን ትኹን። ብስመይ ታቦት ክኣቱ እዩ። ናይ ቅዱሳን ደኣ እምበር ናይ ዓለማውያን ስፍራ ከይትኸውን እውን ሓልዋ። ናይ ወደይ ጠለ ምሕረት ከዓ ኣይክፍለያን እዩ። ካብ ርሑቕ ቦታ መጺኡ ዝሰገደላ፣ ኣብኣ ተቐሚጡ እውን ዝጽልን ዘገልግልን በረከት ስጋን ነፍስን ክረክብ እዩ ብምባል ከዓ ባሪኻቶ ከደት። ንጉስ ባዜን ድማ እዚ ዓብዪ ተስፋ ምስ ሰምዐ ንኣምላኹ ኣመስገነ። ኣብ ምድሪ ተደፊኡ እውን ሰገደ። ነታ ተኣምራዊት በዓቲ ድማ ኣብ ዙርያኣ ብዙሕ ኣእዋም ብምትካል ብዙሓት ዓለም ዝመነኑ መነኮሳት ከም ዝቕመጥዋ ገበረ። በዚ መሰረት ከዓ ብ328 ክሳብ 330 ዓመተ ምህረት ኣባ ሰላማ ከሳቴ ብርሃን ብማርሳ ተኽላይ ኣቢሎም ናብ ደብረ ሲና ኣተዉ። ጥምቀት ክርስትና ከዓ ኣብዚ ቦታ እዚ ጀመረ። ን40 መዓልቲ ብዘይ ምቁራጽ ከዓ ብዙሓት ኣመንቲ ኣጠመቑን ወንጌል ኣስተምሃሩን። ድሕሪ ኣቡነ ሰላማ ከዓ ብ474 ዓመተ ምህረት ኣብ ዘመን ሃፀይ ገብረ መስቀል ወዲ ካሌብ ኣባ ዮሃኒ ካብ ግብጺ ምስ ታቦትን ምስ ብዙሓት መነኮሳት ኣቡነ ሊባኖስ ዝርከብዎም ናብ ደብረ ሲሓት ምስ መጹ፣ ን21 ሰነ ነቲ ሒዞምዎ ዝመጹ ጽላት ብሱታፌ ሃፀይ ኣልኣሜዳ ጳጳስ ኣባ ናሆም ባሪኾም ኣብ ውሽጢ ቤተ መቕደስ ኣንበርዎ። ኣባ ዮሃኒ ኣብዛ ሕጂ በዓቲ ቤተ መቕደስ ቆይሙ ክጽሊ ከሎ፣ ቅድስት ድንግል ማርያም ከምቲ ቀደም ኣብ ደብረ ምጥማቅ ወይ ድማ ግብጺ ዝተገልጸት፣ ካብ ጸሓይ ሸውዓተ ግዜ በሪሃ፣ መላእክትን ሰማእታትን ጻድቃንን ብየማንን ጸጋም ኣኸቲላ ተገልጸት እሞ፣ ከምዚ ክትብል ከኣ ተዛረበቶ፣ ስመይ ዝጸውዐ፣ ብስመይ ኣብዛ ገዳም ዝጸለየ፣ ጸሎቱ ክስማዕ እዩ። ናብዚ ገዳም እዚኣ እውን ዝነገደ፣ ናብ ጌተሰማኒ መቓብረይ ከም ዝነገደ ክቑጸረሉ እዩ ብምባል ብዙሕ ቃል ኪዳን ኣተወትሉ። ንሱ ድማ ብኣምሳል ደብረ ምጥማቕ ዓብዪ በዓል ገበረ። ዳግም እውን ድሕሪ ወርሒ ብ20 ሰነ ጎይታ ምስ ኣዲኡ 12 ሃዋርያቱን ቅዱስ እስጢፋኖስን ከምቲ ቀደም ኣብ ፊልጵስዩስ ዝሰርዖ ቅዳሴ ቅዱስ ቁርባን ክሰርዕ ከሎ ምስ ረኣየ ዓብዪ በዓል ገበረ። በዚ ምኽንያት ከኣ 21 ጉንበትን 20፣ 21 ሰነን ዓመታዊ በዓል ክኸውን ተሰርዐ። ብ480 ዓመተ ምህረት ኣብ ዘመን መንግስቲ ኣልኣሜዳ ወዲ ሰልዓዶባ ተስዓቱ ቅዱሳን ሮማውያን ኣቡነ ኣረጋዊ ዝርከብዎም ምእንቲ ፍቕሪ ቅድስቲ ድንግል ማርያም ካብ ሃገሮም ሮማ ናብ ኤርትራ ምስ መጹ፣ ኣብ ኣግዓሮ ፊት ገዳም ደብረ ሲሓት ወይ ድማ ደብረ ሲና፣ ከምቲ ነቢይ ሙሴ ኣብ ደብረ ሲና ዝረኣዮ ብርሃን፣ ኣብ ደብረ ሲሓት ዝተተኽለ ዓምደ ብርሃን ምስ ረኣዩ፣ ደብረ ሲና ኢሎም ሰመይዋ። እቲ ብርሑቕ ዝረኣይዎ ትኹል ዓምደ ብርሃን ምስ ቀረቡ ይስወሮም ስለ ዝነበረ ከኣ፣ ድሕሪ ሰለስተ ግዜ ምምልላስ፣ ኣብ መበል ሳልሳይ ግዜ ኣቡነ ኣረጋዊ ካብ ኣግዓሮ ክሳዕ ደብረ ሲና ዓበይቲ ኣእማን እናጨርሑ ምስቶም ሸሞንተ ቅዱሳን ናብቲ ብርሃን ዝዓሰሎ ገዳም ኣተዉ። ንመጀመርታ ከኣ እቲ ትኹል ዓምደ ብርሃን ንኣቡነ ኣረጋዊ ተገልጸሎም እሞ፣ ኩሎም ከኣ ረኣይዎ። በዚ ዝረኣይዎ ብርሃን ከኣ ኣዝዮም ተሓጎሱ፣ ንእግዚኣብሔር እውን ኣመስገኑ። እቲ ሽዑ ዝገበርዎ ምልክት ጭርሒ ድማ ክሳዕ ሕጂ ኣሎ። ቤተ መቕደስ በዓቲ ወለንሳ መሰረት ዘይብሉ ብፍቓድ ኣምላኽ ዝቖመ እኳ እንተኾነ፣ ውሕጅ ናብ ውሽጢ ብምእታው የሸግር ስለ ዝነበረ፣ ሎሚ ብዙርያ ተነዲቑ፣ ኪንኡ እውን ብ1951 ዓመተ ምህረት ንማህሌት ዘገልግል ምስቲ በዓቲ ቤተ መቕደስ ለጊቡ ዝተሃንጸ ዓብዪ ቤተ ክርስቲያን ንኽትሪኦ ኣዝዩ ዝምስጥ ናይ ምስጋና ማህደር ኮይኑ ኣሎ። በዚ ድማ ስፍራ ብዙሓት መነኮሳት ክኸውን ከኣለ። ብ1889 ዓመተ ምህረት መምህር ኣባ ኣስራተ ማርያም፣ ብ1941 ዓመተ ምህረት መምህር ኣባ ፍስሃ ቦክረይን ናይዚ ገዳም እዚ ኣበምኔታትን ካብ ዝነበሩ ኮይኖም፣ ብኢዶም ዝጸሓፍዎ ዓብዪ ብራና ተኣምረ ማርያም ክሳዕ ሎሚ ነቲ ገዳም ክብሪ ሂብዎ ይርከብ። ብድሕሪኦም ከኣ ቁጽሪ መነንቲ እናሰሰነ ብምኻድ፣ በቲ ኣባ ዮሃኒ ዝሰርዕዎ ስርዓተ ጳኩሚስ፣ እዚ ናተይ እዚ ናትካ ዘይብሉ ብሓድነት እናተመርሑ ካብ ኩሉ ኩርናዓት ዓለም ንዝመጹ መነንቲ ብማዕረ ይቕበል ኣሎ። ተጻብኦ ናይዚ ገዳም እዚ፣ እቲ ናይ ኣጋንንቲ ተጻብኦ፣ ብ1527 ዓመተ ምህረት መሓመድ ግራኝ ዘብሄረ ዛይላ ብዙሓት ቅዱሳት መጽሓፍቲ ከም ዘቃጸለ፣ ካልእ እውን ብዙሓት መሳፍንቲ ዓብዪ ሽግር ከም ዘውረዱሉ ይግለጽ እዩ። ብኣንጻሩ ድማ ብዙሓት ነገስታት፣ እኒ በዓል ንጉስ ባዜን፣ ነገስታት ኣክሱም ኣብርሃ ወኣጽብሃ፣ ሃፀይ ኣላሜዳ፣ ሃፀይ ዮሃንስ፣ ራእሲ ወልደ ሚካኤልን ራእሲ ኣሉላን ንበረከት ዝኾኖም ብወርቂ ዝዓደግዎ ኣብ ብዙሓት ዓድታት ርስተ ጉልቲ ከም ዘበርከቱ ታሪኽ ይነግር። ሎሚ እዚ ጥንታዊ ተባሃግን ገዳም እዚ ብስም ቅድስቲ ድንግል ማርያም ኣብ ዓመት ክልተ ግዜ፣ ማለት እውን 21 ጉንበትን ሰነ 20ን 21ን በዓል የኽብር ኣሎ። ኣብዘን በዓላት እዚአን ከኣ ብዝተፈላለዩ ሕማማት ዝሳቐዩ፣ ከምኡ እውን ብኻሊእ ነገራት ዝሽገሩ ናይ ልመና ጸሎት ክጽልዩ፣ እተን ውላድ ዝሰኣና ድማ ኣብ ልዕሊ እምኒ ወለንሳ ደይበን፣ በዓልቲ ወለንሳ ሓዳጊት ኣበሳ፣ በዓልቲ በዓቲ ክፉእ ዘይትዝቲ እናበላ መሪር ልመናዊ መዝሙር ኣብራኸን ደም ክሳብ ዝሰርብ እናዘወራ፣ ጎድኒ ጎድኒ ምስቶም ንሰማዒኡ ኣዝዩ ዝምስጥ ያሬዳዊ ማህሌት እናቓነዩ ዘብጽሑ ሊቃውንቲ ኣቦታት፣ መዓልትን ለይትን ክዝምራ ድሕሪ ምሕዳር፣ ብሓባር መብጽዓ ይኣትዋ እሞ፣ ድሌተን ምስ ተፈጸመለን ከኣ፣ ካብ ዓመት ናብ ዓመት መብጽዐአን ንምፍጻም ቀጻሊ ይነግዳ። እቶም ኣስታት 45,000 ተኻፈልቲ በረከት ንምዃን ዝነግዱ ኣመንቲ ክርስትናን እስልምናን እውን ከይተረፈ፣ ዓመት መጸ ብቁጽሪ እናሰሰኑ ናብዚ ተኣምራታዊ ገዳምን ደብረ ሲና ክውሕዙ ይረኣዩ። ንሕና እውን ከምዛ ኢየሩሳሌማዊት ገዳም ደብረ ሲና ተጋቢእና፣ በረከት ናይ ኣዴና ቅድስት ድንግል ማርያም ክንካፈል ምእንቲ፣ ብሓይሊ ጸሎታ ሓይሊ ኣጋንንቲ ዓጊሳ፣ ኣእጋርና ናብ ማሕበር ቅዱስ ስፍራኣ ክስጉማ ባዕላ ትሓግዘናን ትደግፈናን። ስለቲ ኩሉ ነገር ከኣ ነቲ ጸጋውን ርህሩህን ዝኾነ ኣምላኽ ቅዱሳን ኣቦታትና ክብርን ምስጋናን ይኹኖ። ናይ ኣጋእዝተ ዓለም ሥላሴ ምሕረት፣ ናይ ኣዴና ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክቲ ተራዳእነትን ናይ ኩሎም ቅዱሳን ጸሎት ኣይፈለየና።